ቦንዳ ናይ ደቂ ተባዕትዮ፣ ናይ ደቂ ኣንስትዮ ጸጉሪ ቤት ብኽንደይ ጀሚርና ክንደይ ከም ነትርፍ ክንርኢ ኢና። ሰላም ቤተሰብ፣ ኣብዚ ሰዓት እዚ ብኽብሪ ዝተሰናበቱ ጀጋኑ ተጋደልትና DDR እንዳተዋሃቡ ከም ዝርከቡ ፍሉጥ እዩ። ይኹን ደኣ እምበር ትውህብቶ ዋላ ኣይመጥኖም፣ በተን 90,000 ግን እንታይ ተሰርሑ የዋፅኦም ዝብል ክንርኢ ኢና። ቅድሚ ምጅማርና ግና እዚ ዩቱብ ቻነል ሓድሽ ስለ ዝኾነ ሳብስክራይብ ብምግባር ቤተሰብ ይኹን፣ ላይክ ምግባር ድማ የተባብዑና። ብቐዳማይ ደረጃ TDF ክትሰርሕዎ ኢልና ዝሓዝናዮ ጓል ኮነ ወዲ ብዘየገድስ ቦንዳ እዩ። ቦንዳ ንምጅማር እዞም ኣርባዕተ ሕቶታት ምምላስ ኣገዳሲ ይኸውን። ቀዳማይ ብኸመይ ንሰርሕ፣ ካልኣይ ካበይ ንረኽቦ፣ ሳልሳይ ብክንደይ ወፃኢ ንጅምሮ፣ ራብዓይ ድማ ክንደይ ይትርፍና። ከም መበገሲ መጀመሪ ዝኸውን ዝበልናዮ ዝስዕብ ይመስል። ቀዳማይ ብኸመይ ንጅምሮ ንዝብል ቦንዳ ብሰለስተ መልክዕ ክንጅምሮ ንኽእል። ሓደ መንደር መንደር እናዘርና፣ ካልኣይ ኣብ ብዙሕ ሰብ ዘለዎ ኣብ ኣደባባይ ዘርጊሕና ብምሻጥ፣ ሳልሳይ ድማ ገዛ ክራይ ብምክራይ። ብተወሳኺ ድማ ብማሕበራዊ ሚድያ፣ ብቲክቶክ፣ ብካልኦት ፕላትፎርም ብምፍላጥ ክንሸይጥ ንኽእል ኢና። እቲ ካልኣይ ካበይ ንረኽቦ ንዝብል ሕቶና ድማ ካብ ኣዲስ ኣበባን ካብ መቐለን ክንረኽቦ ንኽእል ኢና። ካብዚኣቶም ብዕሹግ ብበዝሕን ብፍረን ኢና ክንረክብ ንኽእል፣ ግን ንጀመርቲ ብፍረ ተዝኸውን ይምረፅ። ምኽንያቱ ኣብቲ ዘለኹሞ ከባቢ እንታይ ዓይነት ክዳን የድሊ ብምባል ኣመዛዚንኩም ምእንታን ክትገዝኡ። ንኣብነት ኣብ ቁሪ ዘሎ ዓድን ኣብ ሙቐት ዘለዎ ዓድን ማዕረ ክዳን ክጥቀም ስለ ዘይኽእል በዚ መሰረት ጌርኩም ምእንታን ክትገዝኡ። እቲ ሳልሳይ ሕቶና ድማ ብክንደይ ወፃኢ ንጅምሮ ዝብል ይኸውን። መጀመርያ ንምንታይ ንምንታይ ወፃእታት የድልዩና ክንፈልጥ ኣለና። እስኪ ከም ኣብነት ሓደ ገዛ ክራይ ተኻርዩ ቦንዳ ዝሰርሕ ሰብ እዞም ዝስዕቡ ወፃእታት ይህልዎ ማለት እዩ። ሓደ ገዛ ክራይ ተኻርዩ ቦንዳ ዝሸይጥ ሰብ እዞም ዝስዕቡ ወፃእታት ይህልዎ። ሓደ ገዛ ክራይ፣ ንገዛ ክራይ 8,000 ወፃኢ ኢልና ንሓዞ። ካልኣይ ነቲ ገዛ መፀባበቕን ንክዳን መደርደሪ ፈርኒቸር ዝኸውን እዩ፣ ንሱ ከዓ 5,000። ሳልሳይ መዐደጊ ቦንዳ ንመጀመሪ እዩ ዝኸውን ዘሎ፣ ነቲ ክዳውንቲ ማለት እዩ። ንኣብነት ሓደ ሰብ ብ30 ፍረ ስረ፣ ብ30 ፍረ ቲሸርት፣ ብ15 ፍረ ሁዲ እንድሕር ጀሚሩ፣ ንሓደ ስረ ብ700 እንድሕር ኣራቢሕናዮ፣ 30 ክራባሕ ብ700 21,000 ይኸውን ኣሎ ማለት እዩ። 30 ፍረ ቲሸርት ድማ ብ200 እንድሕር ኣርቢሕናዮ 6,000 ይኸውን ኣሎ ማለት እዩ። 15 ፍረ ሁዲ ጎልፎ ድማ ብ600 እንድሕር ኣርቢሕናዮ 9,000 ይኸውን ኣሎ ማለት እዩ። ራብዓይ ወፃኢና ድማ ናይ ትራንስፖርት እዩ ዝኾን። ናይ ትራንስፖርት 3,000 ንሓዝ። ሓምሻይ ወፃኢና ድማ መተኮሲ ማሽን እዩ። ምኽንያቱ እቶም ቦንዳታት ዝተሸማረሩ ገለገለ ስለ ዝህልዎም ንኣቶም ብደንቢ ሓድሽ ኣምሲልካ ወይ ከዓ ኣስታሪርካ ንምሻጥ፣ ንዓይኒ ሰብ ንኽስሑ ምግባር ኣገዳሲ ስለ ዝኾነ፣ ጠቕላላ ድምርና ናይ ቦንዳ መጀመሪ 57,000 ይኸውን ኣሎ ማለት እዩ። ብ57,000 ዝጀመርናዮ ቦንዳ ወርሓዊ ትርፍና ድማ ንኣብነት ንበል ሓደ እንዳ ቦንዳ ዝኸፈተ ሰብ ኣብ መዓልቲ ሓሙሽተ ክዳን እንድሕር ሸይጡ፣ ንኣብነት ንበል ክልተ ስረ፣ ክልተ ቲሸርት፣ ሓደ ሁዲ እንድሕር ሸይጡ፣ ንሓንቲ ስረ ብ700 ዓዲግና ብ950 ተሸይጥናያ፣ ንቲሸርት 200 ዓዲግና 350 ተሸይጥናያ፣ ንሁዲ 600 ዓዲግና 800 እንድሕር ሸይጥናያ፣ መዓልታዊ ካብ ስረ 500፣ ካብ ቲሸርት 300፣ ካብ ሁዲ ድማ 200 ትርፊ ኣለና ማለት እዩ። ጠቕላላ መዓልታዊ ኣታዊና ድማ 1,000 ይኾን ኣሎ። ወርሒ ድማ 30,000 ትርፊ ኣለና። ኩሉ ግዜ ወርሒ ወርሒ ነውፅኦ ወፃኢ ቀኒስና ዝተፃረየ ኣታዊና ንረክብ። ወርሓዊ ወፃኢና ንኣብነት ገዛ ክራይ 8,000 ኣለና። ትራንስፖርት ቢያንስ ኣብ ወርሒ ክልተ ግዜ ክነምፅእ ኢና። 3,000 እንትድመር 3,000 6,000፣ ጠቕላላ ወፃኢና ወርሓዊ 8,000 እንትድመር 6,000 14,000 ይኾን ኣሎ ማለት እዩ። ካብ 30,000 14,000 እንድሕር ኣጉዲልናሉ 16,000 ዝተፃረየ ኣታዊ ይህልወና ማለት እዩ። ስለዚ ቦንዳ ንምጅማር ዝሓሰብኩም እንተለኹም በዚ መበገሲ ጌርኩም ክትጅምሩ ትኽእሉ። ብኻልኣይ ደረጃ TDF ክትሰርሕዎ ኢልና ዝሓዝናዮ ድማ ናይ ደቂ ተባዕትዮ ፀጉሪ ቤት። ናይ ደቂ ተባዕትዮ ፀጉሪ ቤት ደቂ ኣንስትዮ ይኹና ደቂ ተባዕትዮ ክትሰርሕዎ ትኽእሉ። ናይ ደቂ ተባዕትዮ ፀጉሪ ቤት ንምጅማር ሓደ ሞያ የድልየና፣ ካልኣይ መሳርሒ የድልየና፣ ሳልሳይ ድማ ገዛ ክራይ የድልየና፣ ራብዓይ ድማ ናይ ትራንስፖርት፣ ናይ ተቑሑትን ናይ መጀማመርን። ናይ ደቂ ተባዕትዮ ፀጉሪ ቤት ንምኽፋት ዘድልዩና ወፃኢ ዝስዕቡ ይመስሉ። ሓደ ንሞያ መሰልጠኒ ወፃኢ እዩ። ሞያ መሰልጠኒ 5,000። መሰረታውያን መሳርሒ ድማ ንኣብነት እቶም መሰረታውያን ዘድልዩና ኣቑሑት ሓደ ማሽን የድልየና። ማሽን በዝሒ ሰለስተ፣ ሓደ ኖርማል፣ ሓደ ናይ ቅርፂ፣ ሓደ ሼቨር ማለት እዩ። ጠቕላላ ንሰለስቲኦም ዋጋ ድማ 25,000 ይኸውን ማለት እዩ። ብኻልኣይ ደረጃ ዘድልየና ከዓ መመቀሲ ወንበር እዩ። በዝሒ ሓደ እዩ፣ ዋጋ ከዓ ቢያንስ 8,000 ማለት እዩ። ሳልሳይ መሕፀቢ ወንበር የድልየና፣ በዝሒ ሓደ፣ ዋጋ 7,000። ራብዓይ ድማ ኣጋይሽ መቐመጢ፣ ንሕና ክንመቅስ ከለና ታራ ዝሕዝሉ ኣጋይሽ መቐመጢ ተገዳሚ ወንበር የድልየና፣ በዝሒ ሓደ፣ ዋጋ ድማ 3,000። ብሓምሻይ ደረጃ ዘድልየና ጋውንን መቐስን ካልኦትን የድልየና ማለት እዩ፣ ዋጋ 3,000 ንሓዘሉ። ሻድሻይ ደረጃ መስትያት የድልየና፣ ቢያንስ ሓደ ፀጉሪ ቤት ንምኽፋት ክልተ መስትያት ንጠቐም ንበል እሞ በዝሒ ክልተ ድልዮምና ኣለዉ፣ ዋጋኦም ድማ 5,000 ይኾን ኣሎ ማለት እዩ። ብሻውዓይ ደረጃ ድማ ስቴብላይዘር እዩ። ስቴብላይዘር ሓደ ይኣኽለና እዩ፣ ዋጋ 5,000። ሻምናይ ደረጃ መደርደሪ ሳጡን እዩ። ነቲ መደርደሪ ሳጡን ድማ 5,000 ንሓዘሉ። ታሽዓይ ናይ ትራንስፖርት እዩ፣ ዋጋ 5,000 ንሓዝ። 10ይ ድማ ናይ ገዛ ክራይ ወፃኢ ኣለና። ብወርሒ በቢዘለናዮ ከባቢ ክፈላለ ይኽእል እዩ፣ ግን ብማእኸላይ 8,000 ንሓዘሉ። 11 ድማ መፀባበቒ ገዛ እዩ። ነቲ ዝኣተናዮ ገዛ መፀባበቒ 2,000 ቢያንስ ንሓዘሉ። መበል 12 ድማ ሓፃቢት ሰራሕተኛ ተድልየና፣ ንሳ ከዓ ቢያንስ 2,000 የድልያ። ጠቕላላ ወፃኢና ድማ 78,000 ይኸውን ኣሎ ማለት እዩ። ሓደ ፀጉሪ ቤት ንምኽፋት 78,000 ጠቕላላ ወፃኢ የድልየና ኣሎ ማለት እዩ። እሺ፣ ሕዚ ድማ 78,000 ኣውፂና ዝጀመርናዮ ስራሕ ኣታዊና ብመዓልቲ ብማእኸላይ ሸውዓተ ሰብ ተሰሪሕና ዋጋ ብማእኸላይ 80 እንድሕር ሒዝናሎም ሸውዓተ ዝረብሖ ብ80 መዓልታዊ 560 ኣታዊ ይህልወና ማለት እዩ። 560 ዝረብሖ ብ30 መዓልቲ 16,800 ይኾን ኣሎ ማለት እዩ። ብመዓልቲ ድማ ኣርባዕተ ሰባት ተሓፂብና ንሓደ ሰብ ብ40 ቅርሺ እንድሕር ሒዝናሉ 40 ዝረብሖ ብኣርባዕተ 160 መዓልታዊ ኣታዊ ይህልወና ማለት እዩ። 160 ዝረብሖ ብ30 ድማ 4,800 ይኾን ኣሎ። ጠቕላላ ወርሓዊ ኣታዊና ክልቲኦም ናይ መሕፀብን ናይ መመቀስን ተደሚሩ 21,600 ይኾን ኣሎ ማለት እዩ። ስለዚ ካብ ወርሓዊ ኣታዊና ወርሓዊ ወፃኢና ንቕንስ። ክራይ ገዛ 8,000 ኣለና፣ ሰራሕተኛ እውን 2,000 ኣለና። ናይ ሶፍትን ገለን ኢልና 1,000 ንሓዝ። ጠቕላላ ወፃኢና 11,000 ይኾን ኣሎ ማለት እዩ። ካብ 21,600 11,000 ቀኒስና 10,600 ወርሓዊ ዝተፃረየ ኣታዊ ይህልወና። እዚ ናይ ሓደ ወንበር ኣታዊ እዩ። ካብዚ ከዓነ ናይ ቀለምን ናይ ካልኦትን ኣታዊታት ከም ዘለዉ ተሓሳብ ጌርኩም ብዝበለፀ ከዓ ኣብቲ ስራሕ ተሰማርዮም ዝሰርሑ ዘለዉ ከይድኩም ናብ እግሪ ወሪድኩም ኣፃሪኹም ነዚ ስራሕ እዚ ክትጅምርዎ ትኽእሉ ኢኹም። እንታይ ደረጃ እንሪኦ ድማ ናይ ደቂ ኣንስትዮ ፀጉሪ ቤት እዩ። ናይ ደቂ ኣንስትዮ ፀጉሪ ቤት ብሓደ ሰብ ክስራሕ ኣይኽእል። ምኽንያቱ ብ90,000 ናይ ደቂ ኣንስትዮ ፀጉሪ ቤት ዝሰርሕ ኣይትኾን። ነዚ ንምፍታሕ ድማ ክልተ ሰባት ኮይንኩም ተትሰርሑ ይምረፅ። ብዝበለፀ ከዓ ጓልን ወድን ኮይንኩም ተትሰርሕዎ ውፅኢታዊ ይኸውን። ምኽንያቱ ኣንፃር ፆታ ኣብ ስራሕ ብጣዕሚ ወሳኒ ስለ ዝኾነ። እሺ፣ ናይ ደቂ ኣንስትዮ ፀጉሪ ቤት ንምኽፋት ብዝርዝር እንታይ እንታይ የድልዩና? ናይ ደቂ ኣንስትዮ ፀጉሪ ቤት ንምኽፋት ዘድልየና መጀመርያ ሙያ እዩ። ከምቲ ዝበልኩኹም ጓልን ወድን እንተኾይንኩም ግርም፣ ተዘይኮይኑ ከዓ ወፃኢ ንምቕናስ ክልተ ኣጓላት ኮይንክን ነቶም ዘድልዩ ሞያታት ፈፍርቅኽን ትስልጥንኦም ማለት እዩ። ካብኡ ናይ ባዕልኹም ምስ ከፈትኩም ነንባዕልኹም ትመሃሃሩ። ነዚ ሞያ ንምሓዝ ቢያንስ ካብ 2 ክሳብ 3 ወርሒ ክወስደልኩም እዩ። ዓማዊል ካብቶም ዝደልይዎም መሰረታዊ ነገራት ጽፉፍ ሞያ ስለ ዝኾነ ብደንቢ ልመዱ። ንመሰልጠኒ ድማ ንሙሉእ ፓኬጅ ካብ 30 ክሳብ 35,000 ወጻኢ ይወስደልኩም ማለት እዩ። ብኻልኣይ ደረጃ ናይ ደቂ ኣንስትዮ ጸጉሪ ቤት ንምኽፋት ዘድልየና እቶም ወሰንቲ ዝበሃሉ መሳርሒ እዮም። እቶም ዘድልዩና መሰረታውያን ኣቑሑት ነዞም ዝስዕቡ ይመስሉ። ሓደ ካስክ የድልየና፣ በዝሒ ክልተ፣ ዋጋ 60,000። ካልኣይ መሕጸቢ እዩ፣ መሕጸቢ ወንበር ማለት እዩ፣ በዝሒ ሓደ፣ ዋጋ 8,000። ሳልሳይ ካስክ ወንበር እዩ፣ በዝሒ ክልተ፣ ዋጋ 8,000። ራብዓይ ድማ ባሊስትራ የድልየና፣ በዝሒ ክልተ፣ ዋጋ ድማ 10,000። ብሓምሻይ ደረጃ ድማ ስቶቭ ምስ ጋሪኡ፣ በዝሒ ሓደ፣ ዋጋ 10,000። ሻድሻይ ፎን፣ በዝሒ ሓደ፣ ዋጋ 3,000። ሻውዓይ ድማ መዘፍዘፊ፣ በዝሒ ክልተ፣ ዋጋ 3,000። ብሻምናይ ደረጃ ድማ ጀልን ጽፍርን መድረቒ፣ በዝሒ ሓደ፣ ዋጋ። ታሽዓይ ቢጎዲን ጋሪ፣ በዝሒ ሓደ፣ ዋጋ 10,000። 10ይ ቢጎዲንግ፣ ዋጋ 1,000። መበል 11 ዘድልየና ድማ ስቴፕላይዘር እዩ፣ ዋጋ ድማ 5,000። መበል 12 ንፎጣን ጋወንን ወጻኢ ንሓዝ፣ ዋጋ 2,000 ኢልና ንሓዞ። መበል 13 ድማ እቲ ዋና ገዛ ኸራይ እዩ። ንገዛ ኸራይ በብዘለዎ ከባቢ ክፈላለ ይኽእል፣ ግን ብማእኸላይ 10,000 ንሓዝ። ብመበል 14 ድማ ዲኮሬሽን ገዛ የድልየና። ንዲኮሬሽን ገዛ 4,000 ንሓዘሉ። መበል 15 ድማ ትራንስፖርት የድልየና። ናይ ትራንስፖርት 3,000 ኢልና ንሓዘሉ ማለት እዩ። ናይ ደቂ ኣንስትዮ ጸጉሪ ቤት ንምኽፋት ጠቕላላ ወጻኢና 141,500 ይኾን። እቶም ናይ ደቂ ኣንስትዮ ጸጉሪ ቤት ዘድልዩና መሳርሒ ብመሰረታውነት ነዚኦም ይመስሉ ነይሮም። ብኻልኣይ ደረጃ እንሪኦ ድማ ኣብ ናይ ደቂ ኣንስትዮ ስራሕ ቦታ እንታይ እንታይ እየን ዝሰርሓ። ናይ ደቂ ኣንስትዮ ጸጉሪ ቤት ዝስራሕ ሓደ ካስክ እዩ። ብማእኸላይ ዋጋ 100 ኢልና ንሓዞ። ካልኣይ ባሊስትራ እዩ፣ ዋጋ 150 ኢልና ንሓዞ። ብማእኸላይ እዩ ዝተሓዝ ዘሎ ማለት እዩ። ሳልሳይ ፍሪዝ ምልጣፍ እዩ፣ ዋጋ 150 እዚ እውን። ራብዓይ ድማ ስፌት እዩ፣ ዋጋ 200። ሓምሻይ ቁኖ እዩ፣ ዋጋ 300። ሻድሻይ ብቁጥርጥር ንሓንቲ ዊግ 70 ቢያንስ ወይ ክልተ ወይ ሰለስተ ክኾን ይኽእል፣ ደሓን 140 ኢልና ንሓዞ። ሻውዓይ ድማ ቀለም ምቕባእ እዩ። እቲ ቀለም ናይ ባዕለን እንተኾይኑ ዋጋ 200 ማለት እዩ። ሻምናይ ድማ ቅንድብ ምቕንዳብ እዩ፣ ዋጋ 50 ቅርሺ ኢልና ንሓዞ። ታሽዓይ እግሪ ምዝፍዛፍ እዩ፣ ዋጋ 200። 10ይ ጽፍሪ ይኾን ኣሎ ማለት እዩ፣ ዋጋ 500። መበል 11 ድማ ሙሉእ ሜክኣፕ 4,000 ይኾን ኣሎ ማለት እዩ። ግን እዚ ሃንደበታዊ ስለ ዝኾነ ኣይንድምሮን ማለት እዩ። ካብዚኣቶም ብንኡሱ ብመዓልቲ ሓደ ሓደ እንድሕር ሰሪሕና ብዘይካ ሜክኣፕ መዓልታዊ 2,000 ኣታዊ ኣለና ማለት እዩ። ስለዚ 2,000 ዝረብሖ ብ30 60,000 ብወርሒ ኣታዊ ኣለና ማለት እዩ። ናብ ወርሓዊ ወጻኢና ድማ ገዛ ክራይ 10,000 ኢልና ሒዝና ኣለና። ናይ ሓደ ሰራሕተኛ 3,000 ኢልና ንሓዝ። ናይ መብራህትን ካልኦት ዘድልዩ ሓፀርቲ መሳርሕን ድማ 7,000። ጠቕላላ ወርሓዊ ወፃኢና 20,000 ይኾን ኣሎ ማለት እዩ። ካብቲ 60,000 ኣታዊና 20,000 ወፃኢና ቀኒስና 40,000 ወርሓዊ ዝተፃረየ ኣታዊ ኣለና ማለት እዩ። ናይ ደቂ ኣንስትዮ ፀጉሪ ቤት ንምኽፋት ጠቕላላ ትሕዝትኡ ነዚ ይመስል ነይሩ። በዚ መበገሲ ጌርኩም ክትጅምሩ ትኽእሉ ኢኹም። ብዝበለፀ ከዓ ኣብ ከባቢ ኮሌጅን ዩኒቨርሲቲን ወይ ከዓ ኣብ ዳሕና ዝኾነ ሰፈር እንተትኸፍትዎ ዝበለፀ ውፅኢታዊ ይኸውን ማለት እዩ። ሰናይ ናይ ስራሕ ግዜ ይግበረልኩም። ሸር፣ ላይክ ብምግባር ናብ ካሊእ ሰብ ክበፅሕ ግበሩልና። ፓርት 1 እዩ ነይሩ እዚ። ፓርት 2 ክስራሐልኩም እትደልይዎ ወይ ከዓ ዝሐሹ ስራሕቲ ብዛዕባ እዚኦም ፅሑፍና ትብልዎም ሃሊኩም ኣብ ኮመንት ኣቐምጡልና። ስለ ዝሰማዕኩምና ከዓ ካብ ልቢ የቐንየልና።